ዝኸበርኩምን ሆፕ ሚድያ ዛራ ቻናል ተኸታተልቲ መጀመርያ ትዝለዓለን ዝኸበርን ሰላምታይ እንዳቕረብኩ ቀፂሉ ድማ ኣብ ሂወትኩምን መነባብሮኹም ጥዕናኹም ፅቡቕ ንክትህሉ እንዳተመነኹ ኣብ ዝሓለፈ ግዜ ብዛዕባ ወደብ ዘይብለን ሃገራትን ኤርትራን ሃገራት ኣፍሪካን ኣብ መሰረተአንን ከምኡውን ብዛዕባ ቀይሕ ባሕሪ ሕፅር ዝበለ ቪድዮ ኣተሓላሊፈ ነይረ ቀፂሉ እውን ናይ ልኡኽ ዝኾነ ልዑል ዝኾነ ልኡኽ ናይ ቀርኒ ኣፍሪካ ጄፍሪ ፌልትማን ናብ 4 ሃገራት ኣፍሪካ ዘይሩ እቲ ኣብ ሰሜን ኢትዮጵያ ዝተፈጠረ ኩነታትን ናይ ወታደራት ኤርትራ ሰሜን ትግራይ ማለት ኣብ ሰሜን ኢትዮጵያ ምትእትታውን ክወፁ ከም ዘለዎም ዝሕብር ዝተፈላለየ ንዕኡ ዝሕብር ቪድዮ እናተሓላሊፈ ነይረ ሕጂ ምናልባት ንሎም መዓልቲ እውን ዞባና ብዛዕባ ዞባና እየ ከቕርብ ቀርኒ ኣፍሪካን እቲ ኣብኡ ዘንፀለሉ ዘሎ ሕማቕ ዝኾነ ፀቕጢ ብናይ ምዕራባውያን ሃገራት እቲ ጠንቂ መበገሲኡ ንሳቶም ከም ዘለዎ እዚ ኣብ ሰሜን ኢትዮጵያ ኣብ ክልል ትግራይ ዝተፈጥረ ድሕሪ ናይ ሰሜን እዚ መጥቃዕቲ ሕጊ ንምኽባር ተባሂሉ ብናይ ፌደራላዊ መንግስቲ ኢትዮጵያ ኣብ ኩናት ምእዋጁ ካብቲ እዋን ጀሚሩ ክሳብ እዚ ሕጂ ብዙሕ ብምዕራባውያን ኣብ ልዕሊ ኤርትራን ከምኡውን ናይ ኢትዮጵያ ሰብ ስልጣን ናይ ኣምሓራን ናይ ህወሓትን ሓለፍታት ዝሓለፈ እዋን እገዳ ገይሮም ከም ዝነበሩ ሓቢረ ነይረ ሕጂ እስካብ ዝሓለፈ ዓርቢ ማለት እዩ ንሸብዓይ ግዜ ብኣየርላንድን እንግሊዝን ሕቡራት መንግስታትን ኣብ ናይ ባይቶ ፀጥታ ሕቡራት መንግስታት ኣብዚ ጉዳይ ኣተኪሩ ከም ዝመኸረን ሞቲ ቀንዲ ዕላምኡ ድማ ምትእትታው ንምግባር እዩ ነይሩ ብቪቶ ናይ ቻይና ይኹን ናይ ሩስያ እዚ ኣብ ተግባር ኣይወዓለን እሞ ካብዚ ሓሊፈ ሕጂ እዚ ኣብ ቀርኒ ኣፍሪካ ብምዕራባውያን ንምትእትታው ዝግበር ዘሎ ወይ ቅፃሊ ኣብ ናይ ባይቶ ሕቡራት መንግስታት ናይ ፀጥታ ንክሕልፎ ዘልዩ ሳለስ እንታይ እቲ መበገሲኡ እንተይልካ እቲ ምትእትታው ናይ ኤርትራ ኣብ ሰሜን ኢትዮጵያ ወይ እውን እቲ ኩናት ኣብኡ ኣብ ልዕሊ ትግራይ ተወላዱ ትግራይ ወይ ክልል ትግራይ ዝፍፀም ዘሎ ናይ ሰብኣዊ መሰል ክሰትን ሰብኣዊ ቅልውላውን እቲ ናይ ረድኤት ኣክሰስ ዘይምርካብን ካሊእ ወዘተ ተረፈ ዘይኮነሲ ካልእ ዕላማ ዝዓለመ ምዃኑ ኣብ ታሪክ ንድሕሪት ምልስ ኢልና ክንርኢ ይግባአና እዚ ድማ ኣብ ዝሓለፈ 2008 2009 ኣብ ኤርትራ እገዳ ክፍፀም ከሎ ናይ ሓሶት እዚ ተገይሩ ዝተፈፂሙ እንዳበልካ ምስክርነት ብምቕራብ እገዳ ተገይሩ ንካሊእ ዕላማታት እውን ተንኮላት ነይሩ ስለዚ እቲ ቀንዲ መበገሲኡ ኣብዚ ዞባ እዚ እዚ ዞባና ቀርኒ ኣፍሪካ ኣዝዩ ተጠማቲ እሞ ካብቶም ካብ ዓለም ኣገዳሲ ዝበሃሉ ሰለስተ ቦታታት ቀንዲ ናይ ንግድን ናይ ካሊእ መርከብ መዋፈሪን ናሃርያን ስለ ዝኾነ ካብዚ ዝተበገሰ ድማ እቲ ናይ ቻይና ኣብዚ ዞባ እዚ ምትእትታው ኮታስ ከምኡውን ናይ ሩስያ ኣብ ፖርት ሱዳን 4 ናይ ወታደራዊ መደበር ንክትገብር ዝተሰማዕቱ ድሒሩ ግን ኣሜሪካ ንዝነበረ ኣብ ልዕሊ ናይ ሱዳን መንግስቲ ናይ ኣሸባሪ ዝብል ኣብ ልዕሊ ዑመር በሽርን ኣብቲ መንግስቲ ኣውጁ ነበረ ብምእጋድ እቲ ዝምድና ናብ ነምሩ ብምምላስ እቲ ቀንዲ ዕላምኡ ነዚ ናይ ምትእትታው ናይ ሩስያ ንምዕጋት እዩ ነይሩ እሞ ሕጂ እቲ ቀንዲ ኣርስቲ እዚ ኣብ ሰሜን ትግራይ ተኸሲቱ ዘሎ ወይ ኣብ ትግራይ ተኸሲቱ ዘሎ ህዝቢ መከራ ይረክብ ኣሎ ሞት ኣሎ እልቂት ኣሎ ዝሕዝን እዩ ክክሰት ኣይነበሮን እንተኾነ ግን እዚ ሕጂ ብሓደ ወገን ተኽሲ ናይ ጠጠው ምባል ብፌደራላዊ መንግስቲ ተወሲዱ ኣሎ ስጉምቲ ንቐፃሊ ርግኣትን ሰላም ከምፅእ ይኽእል ከውን ሕጂ ግን እሲ ኮነት ናተይ ኣርስቲ ንምንታይ እየን ምዕራባውያን ሃገራት ን7 ግዜ ዝኣክል ባይቶ ፀጥታ ኣኼባ ገይረን ናብዚ ዞባታት እዚ ምትእትታው ገይረን ዝብል ድሕሪዛ ናይ ሓፃር መሰጋገሪ ክምለሰኩም እየ መርከብቲ ነፍቲ ኣቐዲም ኣቢል ከም ዝጠቐስኮ እንድሕር ናብዚ ሕጂ ዘሎ ኣብ ቀርኒ ኣፍሪካ ንሸብዓይ ግዜ ባይቶ ፀጥታ ሕቡራት ሃገራት ተኣኪቦም ውሳኔ ንክሕልፉ ምድላዮም እቲ ቀንዲ ጠንቂ እቲ ኣብ ሰሜን ኢትዮጵያ ኣብ ትግራይ ዝካየድ ዘሎ ኩናት ከም ዘይኮነ ንድሕሪት ንድሕር ተመሊስና ኣብ ታሪክ መርሚርና እቲ ቀንዲ ኩነታት ክንርዳእ ንኽእልና ንኣብነት ኣነ ሕፅር ዝበለ ብዚኣ ኩላ እኳ ክንባ ኣይክንን እየ ኣብ ካብ መፅሓፍ ካብ ናይ ሚሸል ኮሎንን ግራጉ ላይን በትርጉም በቦታ ስሙን ዝተተርጎመ መጽሐፍ
نزيد الكونتات أب كرن أفريقيا تراي زي كونس أب عالم زلو كونتات بوليتيكا نحرك ترداء تليخا بب زبو تيمت تاونا المعرباويون نمن يدقفون نمن يخننو انتاي تقند علامهم كت نختر دا تغلقا عجين عمنت أنا زيا انتاي كان بيبي أب كرن أفريقيا زرعي قريتات كاب إيرترا زمنشو ديو بيت مخريج ستاودو حرات هاجرات كابزي من التبقيسو يو زمثل 2008 أب لعلي هاجر الجداتات أوجو الله بتوسخي إرترا تقاومتي حالتات صومال تعتق يا تبهيلو كسي قريب الله اتي الجداتات سلام إرترا نمزراق كابز علمي إنه يحسوت غوسكواس تخيلي كابش حنشاتا ميتن تسعان كلتن أتحيزو أب صومال أتصوار كي أبتو الجدات صنيعي نتي كونتات زبقات أتصار أهجراوي كيلاتات أبتهاجر ألو لومي نفس سوكف برد ملالي كوتر سلزلو بكابي كم زمتن بغلي لوك فلات إغليو إذا خلو نحلوه نبيت المخريج ستتا بزي قالت شبتين إيرترا يخصوا ألو إذا أبش حمش عتميتن تسعان كلتن أب صومال أب شحنش عتميتن تسعان أمريكا متتاوجرا تعدي وررا فتيما وررا فتيم كلان تاين يرونا تي هاجر تواتات يركا تي أب تي زوبا لكع كم زناي كرنا أفريقيا تي صومال زلاتو جيوغرافيا كمان تاون كم زناي كرنا أفريقيا زي تفعلي مالت أب تكندي 7 كم مئتي ناي بترول ناي علمنا بترول تحلال في البوطة هنديان وكيانوس سلازلا نزي بوطة بتفترون بترولن معدناتن كله هرقام زغونة هاجرات لذي نتي تفرق أورانا تانا خيط كم نساتهم نزتوقات تاتيرهم كتسيلكا كم تقديم التوسكو ناي تشاينان ناي روسيان نحيلا من سان نتي علماوي عبللا ناي حدا وجن ناي أمريكا نزبرة نزوم بخطبان مستفاد إن كرنت عباس إن دخلها سلزلوا سلزتي كان دي أب كرن أفريقيا مسمس إن ده تجبر كان حسوت زي تفتسمن زي تجبر النجارات إن تقربك بعبيو علامة نبتي زوبا بوتهدرات أتين نقوقات أترون ناي جزء سن تغمي خبران برتي أب قداي تجراي ويتي أوزم وتزلو ويتي بزلو سبع كلولا عزيزو ما يكون أنت داخل مخينو أبي من رلنا درجة خبقتش أنا عصرت حدا عصرت خلتين عصرت 4 عصرت عمتون جميل كان سعود عربا إمارات كالوت ناي حورات هاجرات بحلا قبل اليمن شفان معلطاوي بتميتن بس جد ما ناي كوفت عصرت عتن هتسأنا تكلتميتي ويكون لعلي يموتلو بكوينات يموتلو جن زعبازي بايتو تصرت حورات هاجرات مخزار بحنت معلطون إيرانا مو أب حتى الجزيرة شو عدت الجزيرة بايتو تصرت هاجرات ما نزيز كوسكوس هذا الله ما إيرلند الإنجليزيين الأمريكان انتاي قليتن سلامن فتحن نمرقق أديف تزوان زبل لا يكونن كنت أقديم تتصحيح خمت أقديم التوسكو ناي جزار سنتقمي زي جيوبوليتيكاوي مستن عبيتها هاجرات ناي تشاينا ناي روسيان ناي مكرواسي نساتنا نعلن كورس هذا بوكلنا زقبر كوينات كتا ولا ساتن كاتوات زي قالوا بوكلنا زكيت كوينات ينزكايد الراس لذي كتالي اتي ابزي زوبانا زكايد له هلو كونتات نفلت معلتاوي ارتراويان ناتي زوبانا تاي كادالون بخميك نحنا ابو انتاي ترى غنصوت قبالنا انا قداسي نعمل كتا تسغل اب نزي كونتات نيكرنا افريكا جيو بوليتيكاوي اكامام تاوجتي تدلاينوتون نزي حجي اب ايتوبيا ناي حداسي ودوين راسنس دام مصر زلو نعبيتنا يتعدين نتكبابون يتصلوا يتباهلو نتي أبدع اليوم زكاية زلو تساقطي نزون انتقوني بمنقل السودان يقول قلسي كلهم يتبعون تقوامتي اليوم دقفتين يوم زي قدس أبزينا يحاقرا ورب حازي سميرهم نابنت كل تقصى زخل أبزغرب أقزي ناي حدا عمد يونيفرسال إلو كخبر السنحي حدا إثيوبياوي أغرق جمع أستاذ جمال بشير استبه عليه ملوك النيل
ወይ ናይ የአባይ ንጉሶች ዝብል ናይ አባይ ንጉሳት ማለት እዩ መዓልታዊ ኣብዚ ጉዳይ እዚ ምክንያቱ ኣብ አልጀዚራ አርቲ ቢቢሲ ኩለን እዘን ናይ ዓረብ ሚድያታት ነዚ ናይ አባይ መዓልታዊ 2-3 ግዜ ከይጠቐስኦን ብዛዕባ እዚ ጉዳይ እዚ ከይለዓልና ይሕባን ልክዕ ከምቲ ኣብ ናይ ቀረን ኣፍሪካን ኢንድያን እሱን ካሊእ ቦታ ዘሎን ብዛዕባ ናይ አባይ ጉዳይ እውን ኮታ ኣገዳዲ ዝኾነ ፊርማ ክትፈርመላና ኢትዮጵያ ኢሉ ሕጂ ነዚ ንምቋም ኢትዮጵያን ሰሚሮም ብሓደ በዚ ቻነል እዚ ኣብ መዓልቲ 2-3 ግዜ ሰፊሕ ዝኾነ ጎስጓስ ኣብ ልዕሊ ህዝቦም ንቕሓትን ፍልጠትን ንኽውስኽ የካይዱ ኣለዉ ንሕና ኤርትራውያን ካብዚኣቶም ተማሂሮም ንሱም ከምኡ ዝኣምሰሉ ካልኦት ተማሂሮም ብዙሓት ኤርትራውያኖም ጎስጓስ ዘካይዱ ዘምህሩን የለውን ማለት ኣይኮንኩን ግን ብሕብረት ቀፃሊ ዝኾነ ኣብዚ ናይ ዞባና ዘንፀላሉ ዘሎ ሓደጋታት እቲ ድጉል ዝነበረ ናይ ምዕራባውያን ሕጂ ተጋሂዱ ብግልፂ እውን ናይ ምትእታው ዘመተተን በቃ ኣበርቲዖም ይሰርሕሉ ዘለዉ እዋን ንሕና እውን ኤርትራውያን ዞባናን ሃገርናን ንምክልኻልን ንምሕላውን ፍልጠትና ንምዕባይን ቀፃሊ ብዛዕባ እዚ ጉዳይ እዚ ክንንብብን ክንፈልጥን ክንመራመርን የድልየና እሞ ክንሰምር ኣለና ኩሉና ኣብዚ እዋን እዚ ደጋፋይ ተቃዋማይ ከምዚ ከይበልና ንሓንቲ ኤርትራ እቶም ኣብ ኤርትራ ዘለዉ ዋልታ ናይ ኤርትራ እቶም ኣብ ወፃእ ዘለና ድማ ከም ኤምባሳታት ናይ ሃገርና ኮይንና ብፍላይ እዚ ዘለና ናይ ዲጂታላዊ ዓለም ወሳኒ ተራ ኣብቲ ማሕበራዊ ሚድያ ክንፃወት ስለንኽእል እዚ ግን ብተናፀል ነንበይና ዘይኮነስ ኩሉና ሰሚርናን ሓቢርናን ብስሙር ንሃገርናን ንህዝብናን ዝጠቅም ነገር ነዚ ኣብ ልዕሊ እዚ ከባቢና ዘንፀለሉ ዘሎ ሓደጋ ድማ እነውግደሉ ኩነታት ንክትፈጥር ንክንቃለስን ንክንበርትዕን ከም ዘለና እየ ክላጎስ ዘሊ ሕጂ እውን ሕፅር ዝበለት መሰጋገሪ መድረክ ነዚ ሓፅር መሰጋገሪ ተመሊሰ መፅእ ራይ ማር ተመሊሰ መፅእ ኣለኹ ከምቲ ኣቅድማ ቢልዕት ጠቐስኮ ኣብዚ ናይ ሕጂ ባይቶ ፀጥታ ሃገራት ተራ ኣለዎን ዝበሃላ ወይ ናብዚ ናይ ሕጂ ናይ ሰሜን ኢትዮጵያ ዝካየድ ዘሎ ኩነታት ቀንዲ ደጋፊትን ኣብቲ ናይ ኮንግረስ ናይ ኣሜሪካን ዋላ ምስቶም ናይ ዝተፈላለዩ ኣብ ናይ ወፃኢ ጉዳያትን ዘሎ ነቲ ኩነታት እትመርሖ ነቲ ኣብ ደገፍ ነዚ ናይ ሕጂ ዘሎ ናይ ህወሓትን እትህብ ሱዛን ራይስ ተባለት ናይ ኣብ ባይቶ ናይ ሕብራት መንግስታት ተወካሊት ናይ ኣሜሪካ ዝነበረት ቅድም ሕጂ እውን ኣብ ናይ ሃገራዊ ፀጥታ ናይ ዩኤስ ዘላ እቲ ቅድሚ ሕጂ ኣብ ናይ 2008-2009 ኣብ ናይ ኤርትራ እገዳ ክካየድ ከሎ እዚ ከምዚ ኣቐዲሙ ጠቐስኩ ንተቃወምቲ ሶማል ትሕግዝ ኣላ ብረት ዝሰዓና ነፈርቲ ናይ ኤርትራ ኣብ ሶማል ዓሊበ እንዳተባሃለ ሰፊሕ ዝኾነ ዘመተን ፕሮፓጋንዳ ክካየድ ከሎ ተመሳሳሊ ከምዚ ሕጂ ናይ ሱዛን ራይስ ተካይዱ ዘላ ደገፍ ጃንዳይ ፍሬዘር ዝተባሃለት ወይዘሪት ነይራ እውን ነዚ ናይ ኤርትራ እገዳ ንክካየድን ምስ ናይ መለስን እቲ ኣብኡ ሽዑ ዝነበረ ናይ ኢወደግ ዝመርሖ መንግስቲ ኢትዮጵያን መሓዞም ከም ዝነበረት ዓብዪ ተራ ከም ዝነበረ ዋላ እውን ካብ ናይ ሕብራት መንግስታት ናይ ነዚ ኩነታት ተፃሪ ኮሚቴ ማለት ሞኒተር ግሩፕ ቀሪቡ ኣፃሪዮም እውን ኣብ መወዳእታ ምንም ጭብጢ ከምዘየለ ከምዘይረኽበ ኤርትራ ኢድ ከምዘይብላ ኣብ ተረጋገፀሉ እዋን ነቲ እገዳ የልዓልዎን ምክንያቱ ዕላምኦም ምስ ይኮነን ነይሩ ወይ ኤርትራ ከምቲ ኣቐዲመ ጠቐስኮ ነቲ ኣብ ሶማል ዘሎ ኩነታት ትከታተል ናይ ሕብራት መንግስታት ብረት ንኸያቱ እገዳ ሓንቲ ኮሚቴ ኣላ ንሳን ከላ ድማ ኤርትራ ኣትያን ወፅያን እንታይ ትገብር ጭሩይ ኮነት ነፍርቲ ካልኦ ፍሉጥ እዩ تقول إن كونيل كان يرتاح كذا بارين يروح علامة كسب زكلت عشان 10 شهور أمم إثيوبيا يرتران سلام كوين من إثيوبيا حتى تي كذا زلعل تلعلو أب حجي وان زون دقيما نخلع جزء كذا يرتران مقبر بس بمخنيات وتدرك يرترا بسمن إثيوبيا لو بزبل يكاد الله أنت يحجي خلده ليه تكن إعلامه كم تي قديما من بيمن زل خناتات يومان حجزي ديمقراطي نخمت ويد ما حضروا ما قصنا خلود يكونس نتوما وزلوا قبل نتاتن ديكتاتور يوم زلوا فزل ويد ما قبت خلوت عقرات كيت كله زار ولا سبقني لنا سبي موتام مو حجاب سمين إثيوبيا زلوا كابو تماسس تفلي كونن مو دليت ناي معرباويان السيتي بيقندو نبزي عبيتي استراتيجية وزد بحال بطاطات كم
ኢንድያን ውቅያኖስ እዚ ናይ ቀርኒ ኣፍሪካ ምስቲ ዘሎ ናይ ንግዳዊ ኩነታት ንምቁፅፃር ይዕለምዎም ስለዚ እዚ ስለ ዝኾነ ዕላማ እቲ ቅድሚ ሕጂ ኣብ ናይ እገዳ 2008-9 ክካየድ ከሎ ገለ ኤርትራውያንን ተቃወምቲ ኢና ዝብሉ ነዚ እገዳ እዚ ንክካየድ እዚ እገዳ እዚ ኣብ ልዕሊ ኤርትራን ኣብ ልዕሊ ህዝባን ዘምፅኦ ወፅዓ ክርድኦ ስለ ዘይክኣሉ ድዮም እንታይ ክፍልጥ ኣይክእልን ግን ተሓባበርቲ ነይሮም ሰብሳቶም ይገብሩ ነይሮም ሕጂ እውን ኩልና ኤርትራውያን ኣብ ዝሓለፈ እዋን ኣብ እዚ ናይ ወፃኢ ጉዳይ ቃል ወሃቢ ዲና ሙፍቲ ብዛዕባ ኤርትራውያን ናፅነቶም ሕጉሳት ኣይኮኑን ዝብል ሆ ብምባል እንታይ ግብረ መልሲ ከም ዝመፀ ኩልና ዝረአናዮ ስለ ዝኾነ ኣብዚ ደጊመ ክዛረብ ኣይደልን እዚ ሕጂ ኣብ ቀርኒ ኣፍሪካ ብምክንያት ናይ ወታደር ኤርትራ ምትእታው እናበልካ ዘንፀላሉ ዘሎ ወይ ድጉል ዝነበረ ናይ ገዛእ ርእሶም ድሌታት ንምትግባር ሰሚርና እቶም ኣብ ውሽጢ ሃገር ዘለው ዋልታ ሃገር ንሕና እውን ኣብ ወፃኢ ዘለና ከም ኤምባሲታት ናይ ሃገርና ኮይንና ነቶም ኣብ ከባቢና ዘለና ባህ ሃገሩ ዘለና ኣብ ወፃኢ ንርከብ ነዚ ኩነታት እዚ ጠጠው ንምባል ሰሚርና ከምዚ ኣብ ብዛዕባ ናይ ዝግድብ ዝገብሩ ዘለዉ እቲ ስማይዳም ኢሎም ብትዊተር ድዩ ሰላማዊ ሰልፊ ምውፃእ ድዩ ኮታስ እቶም ሰብ መዚ ንዝኾነ ውልቀ ሰብ ይኹን ማሕበር ይኹን ንኽረድኡ ዝፍትኑ ዘለዉ ኢትዮጵያውያን ንሕና እውን ነዚ ናይ ሃገርና ኩነታት ምትእታው ዝፍጠር ዘሎ በተን ምዕራባውያን ሃገራት ወይ ሓያላት ዝበሃሉ ሃገራት ንሃገርና ክንከላኸልን ክንሰምርን ብሓደ ኮይንና ብተናፀል ዘይኮነስ እዚ ተፈጢሩ ዘሎ ቴክኖሎጂያዊ ማሕበራዊ ሚድያ እውን ንሕና መፃረፊ መናቆቲ ዘይኮነ ሓቢርና ዕጡቃት ሰራዊት ናይ ሃገርና ክንከውን በዚ ዲጂታል ዓለምን ፃውዒተይ እንዳቅረብኩ ነፍሲ ወከፍ ክእለት ዘለዎ ኣብዚ መዳይዝ እውን ንምትሕባርን ንክምርሑናን በቲ ናይ ቴክኖሎጂ ዲጂታላዊ ዓለም ፍልጠት ዘለዎም ብምትሕባር ንሃገርና ዝጠቅምን ንሃገርና ዘማዕብል ነገር ንክንዓይ እንዳተለበኹ ትኩረትና ኣብዚ ዝካየድ ዘሎ ናብ ናይ ቀርኒ ኣፍሪካ ምትእታው ንምጥላይ ክንዓግትን ቦታ ንክንከለምን ናህና ፃዕሪ ስለ ዝሓትት ክንሰምር ኣለና ቅድሚ ሕጂ ናብ ዓወት ዘብፅሐና ሓደታትና እዩ ነቲ ግዙፍን ብሓያላት መንግስታት ሕገዝ ዝነበረ ዓብይ ግዙፍ ሓይሊ ዓርቢ መሸሽ ዝኾነ ሓይሊ ስዒርና ናፅነት ኤርትራ ኣረጋጊፅና እሞ እቲ ሓርነትን ዲሞክራስን ፍትሕን ዝበሃል ድማ መስርሕ ስለ ዝኾነ ብቃልሲ ዝመፅእ ስለ ዝኾነ መጀመርያ እታ ኤርትራ ዝበሃል ሃገር ክትህሉ ስለ ዘለዋ ነንሕድሕድና ከይተፈላለና ሓደ ኮይንና ደቂ ሓደ ልብን ብሓንቲ ናይ ህርመት ልቢ እንዳሃረብናን ዋልታ ሃገርና ኮይንና ድማ ብሓባር ነዚ ዝመፅእ ዘሎ ኩነታት ብሓባር ንክንምክቶ ፃዕሪ ናይ ኩልና ስለ ዝሓትት ሓቢርና ሓባር ሃገርና ንከላኸለና እየ እንዳበልኩ ንሎም መዓንቲ ዘዳሉካ ቪድዮ ናብዚ እንዳዘንኩ ኣብ ቀፃሊ ብካሊእ ኣርእስቲ ስጋር ሒዘ ዝቐርብ ድማ ሰላምን ቅሳነትን ዘለዎ ግዜ ይኹነልኩም እንዳበልኩ ርሑስ ቀዳመ ሰንበቱን ይኹን እንዳበልኩ በዛ ፊልም እዚኣ ይፈነውኩም ቻው ድሓንኩኑ ድሓንከኒ Tell me you love me.